ዝኽሪ ሓርነት ወደባዊት ከተማ ምጽዋዕ ተዘርዚሩ ዘይውዳእ ታሪኻዊ ሓቅታት ቃልሲ ህዝቢ ኤርትራ ብሓፈሻ ንሰውራዊ ክብርታት ህዝባዊ ግንባር ከዓ ብፍላይ ኣጸቢቑ ዘጉልሕ እዩ። ስርሒት ፈንቅል ብዓይነቱ ስፍሓቱ ቀልጣፊኡን ናይ ምትግባር ብቕዓቱን እጹብ ድንቂ ስርሒት እዩ ነይሩ። ንባህልን ክብርታትን ሕብረተሰብ ኤርትራ ዝያዳ ማዕርግ ዝሃበ እውን እዩ ነይሩ። ስርሒት ፈንቅል ብልዑል ሃገራዊ መንፈስ ዝተቐለሰን ብልሒ መሪሕነት ዘንጸባርቕን ኩናት እዩ ነይሩ። ተበጃውነት፣ ቆራጽነት፣ ጅግንነትን ሓርበኝነትን ጥራይ ዘይኮነ ሰብኣውነትን ሰብኣዊ ክብረትን ዘመስከረ ኩናት እዩ። ወደብ ምጽዋዕ ዝተገብረ መጥቃዕቲ ነተን ኣብ ውሽጢ ዞባ ዝርከባ ዝተፈላለየ ኣቃውማ ዘለዎን ብሪጌዳት ጸላኢ ደምሲስካ ንመስመር ምጽዋዕ ኣስመራ ቆሪጽካ ንወደብ ባጽእ ኣብ ትሕቲ ቁፅጽር ህዝባዊ ሰራዊት ከም ዝኣትው ምግባር እዩ ነይሩ። ሸሞንተ ለካቲት 1990 እቲ ያመብረቃዊ ጎላጉል ሰፊሕን ደቂቕን መጽናዕቲ ዘካየደ ኣሃዱ ህዝባዊ ግንባር ቀልጡፍን ጽዑቕን ኩናት ከፈተ። ዓዲ ዕለ ዝዓስከረን ዘመናዊ ኣጽዋር ዝዓጥቀን ሰራዊት ኢትዮጵያ ነቲ መጥቃዕቲ ክጻወሮ ኣይከኣለን። ውግእ ዓዲ ዕለ ካብ ዝተመደቦ ሰዓታት ኣቐዲሙ ተዛዘመ። ብማእከል ዓዲ ዕለ ሰንጢቑ ጽርግያ መስመር ኣስመራ ምጽዋዕ ዝበጽሐ ኣሃዱ ህዝባዊ ግንባር ናብ ክልተ ክንፊ ተዘርግሐ። እቲ ሓደ ናብ ግንባር ጊንዳዕ እቲ ካልኣይ ከዓ ናብ ወደባዊት ከተማ ምጽዋዕ ኣምርሐ። ካብ ምጽዋዕን ኣስመራን ንዝመጽእ ወሃቢ ደገፍ ሰራዊት ኢትዮጵያ በቲ ሓደ ክንፊ እናዓገተን እናጥቅዐን በቲ ካልኣይ ክንፊ ንቕድሚት ናብ ምጽዋዕ ቀጸለ። እቲ ነፈርቲ ውግእ ጥራይ ዝጎደሎ ግን ከዓ ስትራቴጂያዊ ኣጽዋር ዝዓጥቀ ሰራዊት ህዝባዊ ግንባር ካብ ጽርግያታት ጊንዳዕ ናብ ምጽዋዕ ብዘደንቕ ቀልጣፈ ይበጺሑ። ሓያል ናይ ምጽማምን ምጽዋርን ወተሃደራዊ ብቕዓት ዝሃነጸ እቲ ኣብ ምሕራር ከተማ ኣፍዓበትን ብድምሳስ እዝናደውን ብዝተሰልበ ኣጽዋር እቲ ኣብ መብረቃዊ ጎላጉል ዝካየድ ኩናት ዘይከም ካልእ እዋናት ተመጣጣነ ዓቕሚ ክህሉ ኣኽኢሉ ነበረ። ዞባ እዚ ኣብቲ መጀመርታ ነቲ ክዕውተ ዝኸኣለ እቲ ሓደ ሻለቃታን ከያኒ 19 ገለ ክፋሉ ተሻዓይ ቢኦም ብሉ ኣብ ዝምራኹ ኣብኡ ነበረ 122 ኣብኡ ነበረ ሓደ ባትሪ ቢኦም እዚ ምስተማረኹ በቶም ተረፉ ድሕሪኡ ብርጌዳቱ ተባታቲኖም ኣብኡ ስለዝሓቐቑ ካብ ሰሉ ብሽኻት ኣንፈትካ ይውግእ ቀልጢፉ ንባፅካ ገጽካ ኣንፈትካ ንምብራቕ ምዋት ህዝባዊ ግንባር ኣብ ምብራቃዊ ጎላጉል ናይ 130-120 መዳፍዓት T54-55 ታንክታት ጸረ ታንክን ረሻሻት ዙ 24-25 ኣሰሊፉ። እቲ ናይ ተኽሲ ጉልበት እውን ምስቲ ቅድሚኡ ዝነበረ እዋን ዝወዳደር ኣይነበረን። ብዘይካዚ ኣብ ነዊሕ ናይ ምርብራብ ቃልሲ ዝተጠርየ ንቕሓት እቲ ካልእ ዕጥቂ ነበረ። ስለ ዝኾነ ከዓ ብክልተ ኣንፊ ንዝመጽእ ሓይሊ ክገትእን ክገማምዕን ዝኽእል ወተሃደራዊ ሓይሊ ወኒኑ ነበረ። ነቲ ኣንፈት ቀይሩ ብሰሜናዊ ባሕሪ ክመጽእ ንዝኽእል ረዳትን ብሰሜን ግንባር ከረን ክፍተን ዝኽእል መጥቃዕቲ ዝኣክል ምቅርራብ ነበሮ። ፈጣናት ጀላቡ ኣብቲ ኩናት ከሳትፍ ብርእሰ ተኣማንነት ተዳለወ። ካብ ሙጋዕያሲ ኣብ ናይ ውጊ ከናቱ ኢና ገለገለ ከንፈትና ኣለና ምስ ተባሃለ ገለ ክልተ ጀልባ 7 ሜትሮ ቀውልቂ ሰብ ገዚና ብሱዳን ኣገይ ገምፂና ሓይሊ ባሕሪ እንቶም ዘለዉ ኪለታት ዝበሃሉ ናይ ውድብ ኣብ ብዙሕ ጉዳያት ነፋተተን ነርና። ረሻሽ ጌርካ ብከመይ ተገጥሞ ረሻሽ ብከመይ ይሃርም ፈተነታት እዩ ነይሩ። እዞም ንኣሽቱ ቆልዑት ካብ ቤት ሰውረ ዘምፅናዮም ባሕሪ ምምሃር እያ ነይራ። ባሕሪ ምምሃር ኣብ ደሴታት ምሸት ደርቢካ ኣንፈቶም ክፈልጡ ገለ መለ እዚ ብልሓት ናይ ሓይሊ ባሕሪ እዩ። ፈታነ ብዓለም بحيل بحر تجمرة كتبهال كحدا يكون
ቅድሚ ምብጋስ መጥቃዕቲ ፈንቅል ናይ ኣጋርን መካናይዝን ጥሙር ታዕሊም ተኻይዱ ነበረ ብሸነኽ ሰራዊት ኢትዮጵያ ኣብቲ ግንባር ኮር 606 ሻድሻይ ወይ ነበልባል ክፍለ ጦር ነበረ እቲ ኣሃዱ ኣብቲ ከባቢ ነዊሕ ዝሰረተ ኮይኑ ካብ እምበረሚ ክሳብ ፍሸይ ምራራ ዝርከብ ገዛእን ስትራቴጂያውን ቦታ ኣደልዲሉ ዝሓዘ ዓቕሚ ነበሮ እዚ ሓይሊ እዚ በሲዕካ ምሕላፍ ተባዕን ቆራፅ ውሳኔን ይሓትት በቲ ንሰራዊት ኢትዮጵያ ዝያዳ ብልጫ ዝህብ ዝነበረ ቦታ ንዓዲ ዕለ ዓሱስ ፍግረትን ግን ሓያል ወተሃደራዊ ስለያ ስለዝተኻየደ ናብቲ ቆራፅ ውሳኔ ኣብፅሐ تعليمን ልምምድን ክግበር ጸኒሑ ድሕሪ ዝጠቕሶ ዘለኹ ዝተማለ ናይ تعليم ዕማማት ድማ ነዚ መጥቃዕቲ እዚ ክንወስዶ ወኪልና بكل وجن استوهاد سرح تبجسو نتكوينات كلت بريجيدات أمام توهبن قداميتين قدميت حليفات عقد تخالئتي بدحريت تطويات خردن تنبيه مانز نبرا أهادوتات نتستوهبن بوتاتات سنتيغن نخبابي ما يوعي قسقسا كباب فرق ليتي أب انقاق حس تباهلت بوتا مصلاقي قطما تخصي تجمري كولونيل أفوركي تاكلاي مكتل أزازي كفلت أورنا بالبال ኣብ ከባቢ ዓዲ ዕለን ዝዓረደ ብሪጌድ 21 ተኺሉ ናብቲ ተኽሲስ ተጀመረሉ ክኸይድ ኣዘዘ ድሮ ክልተ ብሪጌዳት ናይ ክፍለ ሰራዊት 85 ዓዲ ዕለ ተቆጻጽሮ ንደብረ መዓር ክሕዝ ብመንተብለ ዝሓለፈ ሓደ ቦጠሎን እውን ንደብረ መዓር ገዲፉ ኣብ ኩናት ተጸንበረ ኣብ ዓዲ ዕለ ምክትል ኣዛዚ ክፍለ ጦር ኣፈወርቂ ታከለን ኩሎም ስታፋቱን ተማረኹ ታንክታትን ማዕለያ ዘይብሉ ኣጽዋርን ኣብ ትሕቲ ምቁጽጻር ህዝባዊ ግንባር ኣተወ መስመር ጋሕተላይ ብሓገዝ ከቢድ ብረት ሰዓት 9 ፈርቓን ኣብ ትሕቲ ምቁጽጻር ኣትዩ ኣብ ትርሱንን ግዜ ዝህብን ኩናት ህዝባዊ ግንባር ነቲ ዝኣምነሉ መትከል መስር ምሉኻት ከማልእ ምዕያ ይበለን نتي قلطفن تنفاس زيهبن قسقاس هزباو مبار نمعقات بشانخ وتهدراو ساعات إثيوبيا حدث قمت توسدي نسلسة ميتن سلسة موتورايز بريجيد كاب كارنشم عد تكليزان نابدق دكتاب قلطف أوردو ن4 كلتن تانكنيا شالكا نيرابعي بريجيد تانكنيان قلق فار ناي سلسة ميتن كلتن موتورايز بريجيد ون نابدق دكتا أكبو وق نابكبابي دسيت كاتسالي بريجيد 10 ናይ ክፍለ ሰራዊት 70 ኣሃዱ ህዝባዊ ግንባር ንጎቦ ከንቲባይ ተቆጻጽራ ናብተን ካልኦት ኣሃዱታት ተጸንበረት ክፍለ ሰራዊት 96 ብሪጌድ 49 ምስ ካልኦት ኣሃዱታት ኣብ ድግድግታ ብርቱዕ ኩናት ከፈተት ጸላእነት ኩናት ክጻወሩ ስለዘይከኣለ ኣጽዋሩ ከቃጽል ጀመረ ብዙሕ ከይደንጎ ናብ ደንጎሎ ገጹ ሃደመ እቲ ኣብ ጸጋማይ ወገን ዝነበረ ጸላኢ ኣብ ከባቢ ደሴት ክዋጋ ሓደረን ኣርፈደን شعات لكاتيت كبيد متقعت قصله زبزح أجار سراوت إثيوبيا تدخيمو نبره كبتي أصوارن تانكتاتن زعاتقه كفل سراوت حيزو بمنبارغن حيال كونات كفته أهادوتات زباون قبار نكباب انبرمي بصحا أبتوق استمارخ وتهدرات كا ناو حسبوتات وسدو اتن بصرغيا زغسغساز نبره أهادوتات اب 10 لكاتيت ابزو غحت ليتي ناوشت مصوا عمريحن نبره 10 لكاتيت كفل سراوت 7 بريجيد 10 بدبوب قريصا نفرته تقصاصرت كاب عداغاس تبغسرا سراويت بمكانايزد اهادونا تحجزه نغرار حراوصي ابزو غزي حيالو تانكتاتن ماليا زيبلو متهدراتن تمارخو اتوم مروخات كاب زناب اسات كصللو ناب زخللو معقوبي توسدو عسرت حدا لكاتيت بحدا وجن نامنا فالبيز بخال وجن ما بسجالة قطن نمسوع نمقتاو برتع فتنتات تخايده
እቲ ናብ ናባል ቤዝ ገጹ ዝኣንፈተ ውግእ ብርቱዕ ነበረ ከባቢ ሰዓት 5 ፈለማ ናባል ቤዝ ኣብ ትሕቲ ምቁፅጻር ኣትወት ካብ ናባል ቤዝ ናብ ርእሲ ምድሪ ንምእታው ናብ ናይ ሞት ቅድድም ኣምርሐ ታንከኛታት ናብ እሳት ዝተፋኣ ታንክታት ገስገሱ ኣብ 1000 ሜትሮ ርሕቀት ኣብ ዝተደጎነት ብየማነ ጸጋም ብባሕርን ብሓውን ናብ ዝተኸበበትን ሰጋለት ቀጣን ደማዊ ውግእ ቀጸለ ጸላኢና ሃደመ ሰራዊትና ብድሕሪ እናኸደ ክሳብ ከባቢ ፎርቶ ዳርጋ ጸላኢ ጠጠው ኢሉ ክበሃል ኣይከኣልኒ ኣብ ፎርቶ ኣትኪሉ ክዋጋእ ክኢሉ ነይሩ ሰራዊትና ዕድል ስለ ዘይሃቦ ግን እቲ ንሱ ዝገበሮ ናይ ምክልኻል ፈተነ እውን ኣብ ሓፂር ግዜ ክቁፀር ተኻኢሉ ጸላኢ ተቐዳዲሙ ካብ ፎርቶ ምስ ወረደ ኩሉ እቲ ታንክታቱ ኣብ ሰሊናን ኣብ ናባል ቤዝን እዩ ሰሪዕዎ ነይሩ ንሕና ነቲ ቦታታት ሓፈሻዊ ኣምር ስለ ዝነበረና እውን ነዚ ከባቢ እዚ ኣደሊልና ኢና ኣቲና ነርና ኩሉ እቲ ሰራዊት ኣብ ዕዳጋ ምስ ተቆፃፀረ ዳግመ ምውዳብ ገይሩ መዳፍዕና ተፃዊዱ ታንከኛ ተዳልዩ ትውግእ ድሎ ብድሎ ስለ ዝኾነ ኣብዚ ሓደ መዓልትን ሓደ ለይትን ተሪር ውግእ ተኻይድሉ ኣብ መወዳእታ ከዓ እቲ ዕርድታት ናይ ጸላኢ ኹን እቲ ዝከላኸል ዝነበረ ታንክታት ብታንከኛናን ብኣጋር ሰራዊትን ክእቶን ክብድሃ ስለ ዝተኻእለ እቲ መዓስከር ኣብ ትሕቲ ሙሉእ ምቁፅጻር ክኣቱ ክኢሉ ኪንዮ ሰጋለት ባሕሪ ምስጋር ጸቢብን ዘይምችኡን ነበረ ኣጋር ሰራዊት ምስ ሓይሊ ባሕሪ ብምውሃድ ንምጽዋዕ 15 ለካቲት ኣብ ትሕቲ ምቁፅጻሩ ኣእትይዋ ሰራዊት ህዝባዊ ግንባር ብፈጣናት ጀላቡ ኣቢሉ ናብ ርእሲ ምድሪ ብምስጋርን ነቲ ኣብ መንጎ ጸላእን ወገንን ዝፍጠር ዝነበረ ሓልሓልታ ብምስጋር ነታ መሸንቆቓ ኣጽበባ ሰራዊት ኢትዮጵያ ኣብቲ ግንባር 16,000 ዓቕሚ ሰብ 110 ታንክታት 10 ቢኤም 23 ናይ 122 ሚሊሜትር መዳፍዕ 15 ናይ 85 ሚሊሜትር ሞርታራት 25 ዙዕ 23 12 ጸረ ታንክ ሚሳይላት ነበሮ ወተሃደራዊ ስርዓት ኢትዮጵያ ንማዕበላዊ ሓይሊ ህዝባዊ ግንባር ክምክት ሲትረፍ ኣደናጊው ግዜ ክዕድግ ኣይከኣለን ነቲ ሓይሊ ክምክት ዝኽእል ብቕዓት ወተሃደራዊ ስርዓት ስለ ዝጸንቀቐ እቲ ወተሃደራዊ ስርዓት ዓብዪ ገበን ይፈጺሙ ቀደም ብሲቪላውያን ሰባት ድፋዕ ዓቂሙ ንነፍሲ ጾራት ቆልዓ ሽማግለታትን ኣረጋውያንን ኣብ ቅድመ ግንባር ኣገዲሙ ናይ ሓደ ሕልና ዘሎ ወተሃደር እውን ቅቡል ኣይኮነን بوغنا مستوم أقدمنا زمارخناهم جنرالات ناي ጸላኢ بريغادر جنرال طلاهون بريغادر جنرال عبد الله
حد ناي حيل بحري لعلواي حلافي كابتن صقاي استبهله نزوم ثلاثه زيوم مغيرنا بقربا نفلطينا ذبل قمقام سلازهاونا ورقات صحيفهم حزب خي هلق منتي ابايت خي عنو منتي حلنا زلو سقوم تقوسد كتحساسبو حبيرنا بمعري نحنا خا مسراويتو خمكر ناي 12 ساعات زخون ناي تخصو تطوم بال حد بيننا وسانا وسيدنا ناي 12 ساعات تخصو تطوم بال سقوم توسيدنا كاو حليفون ناي قبصة تسفا سقومتتات دبداب وسيدو نمصواع تاكاب قداموت بري سلطاني قرن افريقان دلق ايح بحرن نمعناو زي عرف دبداب نفرت كوينات اكايدو ابتي ناب هزبي علامات زقبر دبداب كل عينت بومباتات انتلاي وقوز اصوار تتقيمو بتككل باينين دايوت هي نابال متلو هي አቀጣጣይ ቦምብ ማለት ይሄ ውስጡ ፈሳሽ ያለው ነገርና ተሬቶ ስፕላሽ አድርጎ የሚያቃጥል የዛ አይነት ቦምብም ፋይሪንግ ቦምብ ነው አለ አይቻለውኝ የክላስተር ቦምብም ደግሞ እንደሚጠቀም አቃለውኝ ያው እንደሚጫን ሲጫን አያለኝ አቃለሁ اتن هزباو علامة كل عينت مسوقاتي كخفل استبجوه سراويت هزباو قنبار نهزبو كاب مأكل اساتن نبلبال قاطلون كوص ناب كالق كوينات تصميدو بمنصر زقن كالق سباوي جغننت فصيمو نتوم لعل 10,000 مصوع استمارخو اقار سراويت العلوت ازست كوينات ابالات اسبان كالوتن قبو كنكنن نابيوتن بمقبار سباونتو امسكيرو كاو حليفون اتهزباوي قال سزكايد ودب بنصارتي يابلع الهزبو زقاطمو بدلات مس عالماوي بروجرام مغبي بمرددا مس كل صدتاوي سخفتاتات رديت صعنا مرخب نا مصواع كاتوا فقيدو طريدي كونه بقطتا كاب مصواع بصليم صرغيا كملالساون عزوز غده تصاويتو اتسناي تغباراتتي كاب لبي زمنچون بالعل بسلسه طري كبرتاتنيو تنمرخات كناس تغبره محرتن كنكنن امصواع استفطرن هندبد مصن تغبارون اينبلن ባህልዩ ባህሊ ሕብረተሰብ ኤርትራ ክብርዩ ሰውራዊ ክብርታት ህዝባዊ ግንባር ጸላዩ ቅድም ገለ ሰከንድስ ቶኪሱ ዘሃርሞ ዝነበረ ጸላይ ብረስ ካውረዲሉ ብረቱ ምሰራገፎስ ከመዲሱ ማይን እኽልን አንግሎ ቁስለ ሕክሞ ኢዱ ኸም በረኸ በላሾኻ ናፍቲ ዝምልከቱ አካል ይብጽሖ አብዓዱ ኺናት ክማርኽ ከሎኻ ሰራዊት ኤርትራ ካብ هي خساعة كله حقتها صارلو أجابات صارلو نخينات كن بقص كرنا زوهابنا ممرح المخرن زوهابنا متأنقطها كله مروخ أي تقتلنيها براتو زدربه يدو زل على مروخ أي تهرموني هاي تقتلوها مالخكا كابزي بالكابرا شو هالسان كان أي تغلو ما يستخاخو كيف حسكيات تغيب سلامنتاي عند حركينو هزبوا جنبار مس هزبي تلقي أين برون هزبوا جنبار مسرعات تلقي نيرو كوينو كن زنب 5 ملك إذا حزنا يا مروخات كاب جيزي نداسنسونو مزيوم ناتو ما تحزافولي ملك أخلو خمزلون بقاب كتحزو خمزلون من تجيرو كاب دنكن فلين تاريخ هزبوا جنبار حادي أتحزا مروخاتيو كولدو استمرحلون أبصلات لب نفس وكف تقاداريا يستوقرن عند حقوق حلنا مخبار مسل مروخات كيناتيو هزبوا حيلتات كاب شحن ساعات 273 سنة حيزو لنفس وكف أبعولو كينات إدو زهبن بحيلي أبتحت مقوطصار زاءتن وتهدد صلائي كابتا برتو قلقل آفوز تفعل وانات حيزو ناي مروخ مسل حلولو
كم أسلة زخونيو أب وقش حين شعات تميتين 75-76 نتوم أب سيمينين ساحلن زمارخهم سراويتن كوماندسن بمنقدي محبر ريليت إرترا بمحرت ننابز مرتش وبوتا زفانوهم أب أوان محرار كتماتات بفلايك أدحر تبقسون متقعدتاتن كا إتي أتحازا نابزل على درجة بصحو نمروخ قبوء مسلو بمحلاو نايتهدسو مدبات بمسرع أكالاون أمرأون هنصت بمكياد بوليتيكاون قحات نابزل على درجة نمبصح سريحو زنقحو مروخات نابتناوشت إثيوبيان أرقف عنجي قونان زك على ساز نبرا ودبات كسلف زخ ودبيو بالعلا تحازا مروخات عمسمر هزباو قنبار تسليفهم قالسوم زغتقلو وتهدرات إثيوبيا وحدات هينبارون وسيت نايزخلو زرباتات أنا أتبركو نمقنانا يكونن أنا ويد ما እቶም ከማይ ዝኣመሰሉ ከመይ ተዳኣ ተባሂሉ ህዝባዊ ግንባር ሃገሩ ናፃ ከውፅእ ህዝቡ ናፃ ከውፅእ ተቃሊሱ ነዚ ኩነታት እዚ ኣምፅኡ ዝተማረኸ ተማሪኹ ብንቕሓት ምሂሩ እውን ንክጋደል ገይሩ ውፅኢት ኣነ ተበልኩም ምግናና ይከውንን እዩ ማለት እየ ኦኬ ናብቲ ቀንዲ ነጥቢ ከኣቱ ኣነ ብሽሕን 977 ኣብ ደቀ መሓረ ተማሪኸ ይደሂቦ ማለት እዩ 78 ከም ጉጅለ ባህሊ ናይታ ሙሩኻት ጨንፈር ሙሩኻት መስረት ኮይና ማለት እዩ ብ7980 ከባቢ ንሓሊበት መፂና ብርእሰ ምርኮሳ ማለት እዩ ክራር ይኹን ብታኒካ تباهلو خطاس تمسريتا دحريو ني عرارو كيدنا كاون نعفا تباهلي حجنا معبلت أمولو إرترا بفلاي خابزنا أمارات ختنقساسن ختغسغسن تغادلتي هون مروخات بزح تقبلنا خيروا مالتي اذا كان منتاي استبغسايو صاري نايت ودبي اب عالمون تراي فلتني ابز ودب ግን ترايو بشحن 985 عام تمرت عبيت مرسورة أنا خمهار آتيه بس خلاص رأسي موسيقى مهارتي أبزو اللي هونو كابتن زمهاروني كاو ويانا إهدن نظام مروخات زنقحون استمهارون بحيلو ودب هزواو جنبار نخط وسط متيا الله ينعنا مالتيو نو نحنا بدم استرفنا بدم استهانسنا كم حدش تفترنا سباس لزخنا أبز خنقادل لنا استرفنا وحدات هيكونا استيل ناو بسلطان يخونا بقلا استفل عليه حلفنا تونا له كمان مالتي استسوونا له سنكلونا له مالتي زخدونا له كم من تاي تبقيسو نقيحهم تماهيرهم أنصار كوينا متسينا تمليشنا قليلا يكون كم تاريخ مالته لذا أنا كم مسكر مالتي أنا خبر كله شحات بزوحات أبي إرترا علنا مالتي سرحيت فنقل كم وتهدراو قطم بنصب مقيرو حرنت يزغلص حزباو جنبار دحر سرحيت فنقلن حرنت مصوعن ناب غعزو ملو حرنت امرحي بجنبار جندع دبابون وفردن كلن سجيرو
ድሕሪ ናይ ኣስታት ዓመትን 3 ወርሕን ሽግሓርነት ናብ ምልኡ ብርሃን ኣሰጋጊርዋ ኣብ ልዕሊ እቲ ኣብ ወደባዊት ከተማ ዓሰብ ምስ ምብቃዕ መግዛእቲ ኢትዮጵያ ዝተተሓዘ ይኹን ኣብ ምዕራብ ባርካን ኣስመራን ዝተጠርነፈ ኢዱ ዝሃበ ሰራዊት ኢትዮጵያ ዝረኣዩ ሓልዮት ልግስን ናብዮትን መግለጺ ሰብኣዊ ክብረት እዩ ነይሩ እዚ ሰብኣዊ ክብረት እዚ ኣብ እዋን ወራር ወያነ እውን እንተኾነ ነቲ ታሪኽ ይደጊምዎ ወራር ወያነ ኣብ ልዕሊ ሲቪላዊ ህዝብን ቤተ ሃይማኖትን ብፍላይ ካብ ልዕሊ ደቂ ኣንስትዮ ንዝፈጸሞ በደል ገዲፉ ንምሉኻት ሰራዊት ወያነ ግቡእ መሰል ብምምላእ ብመንገዲ ቀይሕ መስቀል ናብ ሃገሮም ንምምላስ ዘካየዶ ስራሕ መርኣያ ባህሉን ክብርታቱን እዩ